ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ውድድር ኤሪ ጁኒየር 2026 ናይ ማሳዋ ሒዝና ቀሪብና ኣለና። ሰናይ ምክትታል። ብሃገራዊ ፈደረሽን ብሽክለታ ኤርትራ ተወዲቡ ንራብዓይ ግዜኡ ሎም ዓመት ዝካየድ ዘሎ ውድድር ኤሪ ጁኒየር 2026 ኣብ ወደባዊት ከተማ ምጽዋዕ ተኻይዱ። እዚ 7 ለካቲት 2026 ኣንጊሁ ኣብ መስመር ባጽዕ ጊንዳዕ ባጽዕ ብናይ ደቂ ተባዕትዮ ዝተኻየደ ጸወታ ድማ እዚ ዝስዕብ ውጽኢት ተረኺቡ ኣሎ። ቀዳማይ ኮይኑ ዝተዓወተ ተቐዳዳማይ ንፍታሌም ቅዱስ ካብ ጋንታ ደንደን ውድድሩ ብ3 ሰዓትን 24 ደቂቕን 44 ካልኢትን ኣብ ሰዓት 39.5 ኪሎ ሜትር ብምርጋጽ ተዓዊቱሉ ኣሎ። ካልኣይ ዩኤል ሚካኤል ናይ ጋንታ ደንደን፣ ሳልሳይ ኤቨን ዳንኤል ናይ ጋንታ ሰምበል፣ ራብዓይ ዳንኤል ሃይለ ናይ ጋንታ ሰምበል፣ ሓሙሻይ ኣቤል ሳሚ ናይ ጋንታ ናትና፣ ሻድሻይ ሄኖክ የማነ ናይ ጋንታ ጎዳይፍ፣ ሻውዓይ ዊልያም ዘርኢት ናይ ጋንታ ኣስፔኮ፣ ሻሙናይ ኖህ ፍስሐ ናይ ጋንታ ጎዳይፍ፣ ታሽዓይ ኢዮቤድ ኤፍሬም ናይ ጋንታ ደንደን፣ 10ይ ኤርምያስ ዕቑባይ ናይ ጋንታ ደቡብ ድማ ናይ ቀዳማይ መድረኽ ክሳብ 10ይ ውጽኢት ዘመዝገቡ እዮም። ኣብዚ ዝተኻየደ ናይ ቀዳማይ መድረኽ ውድድር እምበኣር ተቐዳደምቲ ናይ ነጥቢ ኣብ መንጎ ኢንተርሚድየት ዝወሃብ እውን ኣካይዶም ነይሮም እዮም። ኣብ ዘካየድዎ መሳጢ ውድድር ድማ ኣብ መበል 45 ኪሎ ሜትር ኣብ ምኻድ ናብ ጊንዳዕ ኣብ ከባቢ ጋሕቴላይ ኣብ ዘካየድዎ ቅጽበታዊ ውድድር ቀዳማይ ኮይኑ ዝተዓወተ ዮናታን ቴድሮስ፣ ካልኣይ እሰይ ኪዳነ፣ ክልቲኦም ካብ ጋንታ ደንደን፣ ሳልሳይ ሴም ተስፋኣለም ካብ ጋንታ ደቡብ። ኣብ ምምላስ ኣብ ከባቢ ጋሕቴላይ ኣብ መበል 90 ኪሎ ሜትር ድማ ቀዳማይ ኢዮቤድ ኤፍሬም ናይ ጋንታ ደንደን፣ ካልኣይ ዳይሞን ሰሎሞን ናይ ጋንታ ትጽቢት፣ ሳልሳይ ኤርምያስ ዕቑባይ ናይ ጋንታ ደቡብ። እዞም ተቐዳደምቲ ድማ ሰለስቲኦም ናይ 321 ነጥብን ናይ 321 ካልኢትን ቦናስ ረኺቦም። ኣብ ውህሉል ነጥቢ ድማ ቀዳማይ ንፍታሌም ቅዱስ ካብ ጋንታ ደንደን፣ ካልኣይ ዩኤል ሚካኤል ወዲ ጋንትኡ ብ11.9 ነጥቢ ተመራሪሖም ይርከቡ። ሳልሳይ ኤቨን ዳንኤል ድማ ናይ ጋንታ ሰምበል ብ8 ነጥቢ ይስዕቦም። ብውህሉል ግዜ እንተ ደኣ ርኢና ድማ ንፍታሌም ቅዱስ ካብ ጋንታ ደንደን ንውድድሩ ብ3 ሰዓትን 24 ደቂቕን 34 ካልኢትን ቀዳማይ ኮይኑ ክመርሕ እንከሎ፣ ዩኤል ሚካኤል ናይ ጋንታ ደንደን ብ2 ካልኢት ፍልልይ፣ ኤቨን ዳንኤል ናይ ጋንታ ሰምበል ብ4 ካልኢት ፍልልይ ድማ ይስዕብዎ። ኣብ ናይ ጋንታ፣ ጋንታ ደንደን ብ10 ሰዓትን 15 ደቂቕን 6 ካልኢትን ቀዳመይቲ ኮይና ክትመርሕ እንከላ፣ ካልኣይቲ ጋንታ ጎዳይፍ፣ ሳልሰይቲ ጋንታ ናትና ብ54 ካልኢት ፍልልይ ይስዕብኣ። ክቡራት ተኸታተልትና፣ እዚ ከምዚ ኢሉ እንከሎ፣ ተቐዳደምቲ ደቂ ኣንስትዮ ኣብ መስመር ባጽዕ ጋሕቴላይ ባጽዕ ናይ 90 ኪሎ ሜትር ውድድር ኣካይደን ነይረን። ተቐዳዳሚት ኣርሴማ ዓንደጽዮን ናይ ጋንታ ዓራግ ድማ ንውድድራ ብ2 ሰዓትን 48 ደቂቕን 44 ካልኢትን ኣብ ሰዓት 32 ኪሎ ሜትር ብምርጋጽ ቀዳመይቲ ኮይና ተዓዊታ። ካልኣይቲ ሮዚና ብርሃነ ናይ ጋንታ ደንደን፣ ሳልሰይቲ ሄርሜላ ሳይሞን ናይ ጋንታ ደቡብ፣ ራብዐይቲ ራሄል ዕቑባይ ናይ ጋንታ ዓራግ፣ ሓሙሸይቲ ሲዶን ሃብቶም ናይ ጋንታ ሰራይር ሳዋ፣ ሻድሸይቲ ዕድል ተስፋ ገርግሽ ናይ ጋንታ ሰራይር ሳዋ፣ ሻውዐይቲ ደሴት እየብ ናይ ጋንታ ትጽቢት፣ ሻሙነይቲ ኣርሴማ መድሃኔ ናይ ጋንታ ደቡብ፣ ታሽዐይቲ ኣድያም ተስፉ ናይ ጋንታ ደቡብ፣ 10ይቲ ዮሳን በየነ ካብ ጋንታ ደቡብ ቀዳሞት 10 ናይ መድረኽ ዓወት ዘመዝገባ እየን። ብሓፈሻ ኣርሴማ ዓንደጽዮን ናይ ጋንታ ዓራግ ድማ ንውድድራ ብ2 ሰዓትን 48 ደቂቕን 33 ካልኢትን ብውህሉል ግዜ ኣብ ቀዳማይ ደረጃ ክትርከብ እንከላ፣ ካልኣይቲ ሮዚና ብርሃነ ብተመሳሳሊ ግዜ፣ ሳልሰይቲ ሄርሜላ ሳይሞን ናይ ጋንታ ደቡብ ብ2 ካልኢት ፍልልይ ይስዕብኣ። ተቐዳደምቲ ደቂ ኣንስትዮ ኣብ ምኻድ 34 ኪሎ ሜትር ኣብ ከባቢ ማይ ኣጣል እውን ናይ ነጥቢ ኢንተርሚድየት ኣካይደን ነይረን። ኣብ ዘካየደኦ መሳጢ ቅጽበታዊ ውድድር ድማ ቀዳመይቲ ሄርሜላ ሳይሞን ናይ ጋንታ ደቡብ፣ ካልኣይቲ ሲዶን ሃብቶም ናይ ጋንታ ሰራይ ሳዋ፣ ሳልሰይቲ ሮዚና ብርሃነ ናይ ጋንታ ደንደን ተዓዊተን። ኣብ መበል 56 ኪሎ ሜትር ኣብ ምምላስ ኣብ ተመሳሳሊ ቦታ ኣብ ማይ ኣጣል ኣብ ዘካየደኦ ቀዳመይቲ ሲዶን ሃብቶም ናይ ጋንታ ሰራይ ሳዋ፣ ካልኣይቲ ሮዚና ብርሃነ ናይ ጋንታ ደንደን፣ ሳልሰይቲ ኣርሴማ ዓንደጽዮን ናይ ጋንታ ዓራግ ተዓዊተን። ብውህሉል ነጥቢ ድማ ኣርሴማ ዓንደጽዮን ናይ ጋንታ ዓራግ ብ12 ነጥቢ፣ ሮዚና ብርሃነ ናይ ጋንታ ደንደን ብ12 ነጥቢ ብተመሳሳሊ ክመርሕኦ እንከለዋ፣ ሄርሜላ ሳይሞን ናይ ጋንታ ደቡብ ድማ ብ11 ነጥቢ ትስዕበን ኣላ። ኣብ ናይ ጋንታ ቅልስ ድማ ጋንታ ደቡብ ብ8 ሰዓትን 26 ደቂቕን 12 ካልኢትን ንጋንታ ትጽቢት ኣኸቲላ ክትመርሕ እንከላ፣ ጋንታ ዓራግ ድማ ብ1 ደቂቕን 41 ካልኢትን ተፈልያ ኣብ ሳልሳይ ቦታ ትርከብ። ውድድር ተቐዳደምቲ ደቂ ኣንስትዮ ጁኒየር ከምዚ ክንዕዘቦ ዝጸናሕና ብውዕዉዕ መዓርግ እዩ ተፈጺሙ። ኣብዚ ናይ ሎም መዓልቲ ድማ ብጀካ እቲ ዘምጽኦቶ ውጽኢት ብልጽቲ ኣግሬሲቭ ራይደር ተቓላሲት ኮይና ዘላ ናይ ጋንታ ደቡብ ሄርሜላ ሳይሞን እያ። ነዚ ውድድር ከመይ ከም ዝነበረ ክትገልጸልና እያ። ፈለማ እንቋዕ ሓጎሰኪ ሄርሜላ። መጀመርያ ሓጎስ ኩላትና፣ ካብኡ ኣጀሚሩ ዘፈጸመን ልዑል ፈጣሪ ምስጋና ቅድም ከቕርብ፣ ካብኡ ጸወታ ብጣዕሚ ጽቡቕ ነይሩ። ምሸሎ ደሓን እዩ፣ ምስቲ ሃሩር ኣሎ ገለ ኢሎም ካብ ዞባ ማእከል ክንብገስ ከለና ከምኡ ዝበሉናስ ደሓን ረኺብናዮ ኣለና። እቲ ጸወታ ኸኣ ብጣዕሚ ጽቡቕ ነይሩ። ጽቡቕ ሄርሜላ፣ ኣብ ናይ ዝሓለፈ ዓመት 13 ተቐዳደምቲ ነይርክን፣ ሎሚ እውን ተመሳሳሊ ብዝሒ ዘለክን 14 ኢኽን ካብ መስርዕ ተበጊስክን። ዓሚ ኣብ ተመሳሳሊ መስመር ኣብ ናይ ዘካየድክንኦ ውድድር ብ27 ኪሎ ሜተር እቲ ውድድር ተዛዚሙ እዩ። ሎሚ ግን 32 ኪሎ ሜተር ኣብ ሰዓት ብምርጋጽ ዛዚምክንኦ ኣለኽን። እንታይ ዓይነት ለውጢ ኢኽን ጌርክን? ብልጽቲ ከኣ እሞ ከኣ ሎሚ መዓልቲ ተሸሊምኪ ኣለኺ። ኣብ ተካይድዮ ነበርኪ ምስሓብ ዓቢ ተራ ነይሩኪ እሞ፣ እስከ ምስቲ ናይ ዓሚ ፈለማ ኢኺ ተሳቲፍኪ ነይርኪ ዓሚ፣ እስከ ምስኡ ብምንጽጻር እንታይ ነይርዎ ፍልልይ? እወ፣ ምስቲ ናይ ዓሚ ብጣዕሚ ፍልልይ ኣለዎ። ብምሸሎ 13 ተጻወትቲ፣ ዋላ ሕጂ እውን ከምኡ ዳርጋ 14 ተጻወትቲ ኢና፣ ግን ኣብቲ ድበዛሕናሉ እቲ ክስታይ ክውስኽ ኢልና ኢና። ማሲ ካብ 32 ንላዕሊ እውን እኮ ክንሃርሞ ንኽእል ነይርና ኢና፣ ግን ብጣዕሚ ተጠማሚትና። ምሸሎ ትሰከምቲ ኣባና ጥራሕ ኮይኑ፣ ጋንታና ጥራሕ ኣርባዕተ ስለ ዝነበርና ድዩ ዋላ እንታይ እዩ ክርዳእኒ ይክእልኒ፣ ግን ትሰከምቲ ኣባና ወዲቑ። ኩላና ተሓጋጊዝና ነይርና እንተንኸውን ከኣ ልዕሊኡ ምተሃረመ ነይሩ፣ ግን ከኣ ኣይተገበረን። ንዝመጽእ ተማሂረን እሞ ከኣ ኩላህናስ ክንሰግር ኢና ሕጂ መብዛሕትና። ሕጅስ እንዳሰገርካ ንዕቤት ኢኻ ትሓስብ እምበር ኣብ መወዳእታ ስፕሪንት ናይ ዝገበርካ ትርጉም የብሉን። ዋላ ንዓኻ ንዕቤትካ እውን ዘዊረን መጽየን ነይረን ዘዝኾና፣ ዋላ ኣነ በይነይ ዘይኮንኩስ ካልኦት እውን ኣግሬሲቭ ራይደር ምወሰዳ ነይረን። እቲ ግዜስ ካብዚ ንላዕሊ ክህረም እዩ ዝብል ተስፋ ነይርኒ። 30 ኢሉ ምስ ተበለ ከኣስ ደሓን ኣምላኽ ፈልጥ እምበር ልዕሊኡስ ክንሃርሞ ንኽእል ኢና ዝብል ርድኢት ከኣ ነይርና ማለት እዩ። ጽቡቕ ሄርሜላ፣ እስኺ ኣብ ምስሓብ ዓቢ ተራ ነይሩኪ። ተመሳሳሊ ኣብቲ ኢንተርሚድየት ዝካየድ ዝነበረ ናይ ነጥቢ ቅጽበታዊ ውድድር፣ ከምኡውን ኣብዚ ናይ መወዳእታ እውን ጽቡቕ ኢኺ ተዓዊትኪ። እስከ ሰለስቲኤን ከክንደይ ከም ዝኣተኽን ተዓዘብትና፣ ንሕና እኮ ተኸታቲልናዮ ኣለና፣ ከመይ ከም ዝነበራ እተን ቅጽበታዊ ውድድር ዝሓዝክዮ ደረጃ ግለጽልና። ኣብቲ መጀመርያ ድሕሪ 30 ኪሎ ሜተር ትኽየድ ኣብ ከባቢ ማያጣል ቀዳመይቲ ስፕሪንት ስዒረ። ካብኡ ኣብ ምምላስ እኮ ብዙሕ ኣይገበርኩን፣ ማለት ሃንደበት ኮይናትና ኣይገበርኩን። ኣብዚ ናይ መወዳእታ ኸኣ ብጽቡቕ ደቂ ጋንታይ ካብ መጀመርያ ካብ 5 ኪሎ ሜተራት ሒዘን እየን ሰሪዐና። በዚ ኣጋጣሚ ከመስግነን ይፈቱ። ኣሲ እሰን እንተዘይህልዋ ነይረን እዚ ዓወት እዚ ኣይመምጻእክዎን ኣነ። ሳልሰይቲ ኸኣ ኣብዚ ናይ መወዳእታ ኸኣ ኣምጺኤ ብኣግሬሲቭ ራይደር ከኣ ቀዳመይቲ ማሲ ብብልጽቲ ኸኣ ጽቡቕ ዓወት ኣመዝጊበ ማለት እዩ። ጽቡቕ፣ ቀዳማይ መድረኽ ተዛዚሙ ኣሎ። ካልኣይ መድረኽ ከኣ እዛ ናይ ዘካየድክንኣ ናይ ዓሚ ኣብ ውሽጢ ባጽዕ እትካየድ ሓደ ዙርያ 5 ኪሎ ሜትር እያ እተርፈክን። ኣብዚ እውን ቅጽበታዊ ውድድር ናይ ኢንተርሚድየት ብነጥቢ፣ ከምኡ እውን እቲ ጀነራል ናይ ታይም ክላሲፊኬሽን፣ ከምኡ እውን ናይ ጋንታ እዩ ዘሎ። ስለዚ ቀዳማይ መድረኽ ተዛዚሙ፣ ካልኣይ መድረኽ እንታይ ዓይነት ስልቲ ሒዝክን ክትኣትዋ? ጋንታኹም እውን ኣርባዕተ ኢኽን፣ ድልድላት ኢኽን እውን፣ ከም በዓል ኣድያም ተስፉ ቻምፒዮን ኤርትራ ዝሓለፈ ዓመት፣ ከምኡ እውን ኣብ ሃገረ ኬንያ ተሸላሚት ናይ ካልኣይ ናይ ብሩር መዳልያ እያ። ብሉጻት ዝኾንክን ኢኽን፣ ነዚ ብብዝሒ እውን ኣርባዕተ ኢኽን፣ ከመይ ኢኽን ክትኣትዋ፣ እንታይ ስልቲ ሒዝክን ኢኽን ዘለኽን? መጀመርያ ናይ ጽባሕ ሰባት ይበለና ኣምላኽ። ካብኡ ጽባሕ ብዙሕ መደብ ኢና ሒዝና ዘለና። ብጋንታ ቀዳሞት እንድሕር ተሊኻ ኸኣ ትሰከም ናባኻ እዩ። ብጋንታ ስጋብ ቀዳመይቲ ዝሃለኻስ ደሓን እዩ፣ ክንስዕራ ኢና ዝብል እምነት ኣለና፣ ኣብ ትሕቲ ፈጣሪ ማለት እዩ። ካብኡ ብጋንታ ኣርባዕተ ኢና ዘለና። ምናልባት እታ ራብዐይትና ሕጂ ኣብ መጀመርያ ስለ ዝወደቐት ክንደየናይ ከይትሳተፍ እንድዒ ኸኣ ኣይመስለንን። ካብኡ ግን ኣርባዕተ እንድሕር ተሊና ግን ኣይ ሆፕ ክንስዕራ፣ ብዘላታ ኸኣ ክንውድኣ፣ እታ ናይ ዓሚ ኸኣ ክንደግማ ማለት እዩ። ኣነ ኸኣ ብዳርጋ ብ2 ሰከንድ ገለ እንደ ተሳዒረ ዘለኹ፣ ነታ ቀዳመይትስ ንኽስቀላ ኸኣ፣ እታ ናይ ሲምባ ተሰቒላታ ነበረት፣ ናርዶስ ጸጋይ ተሰቒላታ ነበረት ክትክኣ ኸኣ፣ ኣምላኽ ደገፉ ኣይፈለየና። እዚኣ ክብል ፈቱ። ጽቡቕ ሄርሜላ፣ ንሕና ኸኣ ደጊምና እንቋዕ ሓጎሰኪ፣ ብልጽቲ ተጻዋቲት ናይ ሎም መዓልቲ፣ ከምኡ እውን ኣምጺኽዮ ዘለኺ ኣብ ናይ ነጥብን ኣብ ናይ ግዜን ቀሊል ኣይኮነን። ኣብ ናይ መወዳእታ ካልኣይ መዓልቲ ኸኣ ከም ናይ ሎሚ ዓወት ንምነየልኪ። በዚ ኣጋጣሚ ከተመሓላልፍዮ ትኽእሊ ናይ ዮሃና መልእኽቲ ዕድል ክንበኪ። ክስታይ እንሻላ ሓጎስ ኩላትና እንሻላ፣ ቴንክ ዩ። ካብኡ በዚ ናይ ኣጋጣሚ ዘመስግኖም መጀመርያ ንልዑል ፈጣሪ፣ ካብኡ ንወለደይ ማሲ ኩሎም ቤተሰበይ፣ ካብኡ ከዓ ሚካኤል ትኩ ከዓ ኣብ ደረጃ እዚ ክበፅሕ ዝገበረ ልዑል ኣበርክቶ ዘለዎ ከም ኣሰልጣኒ ዘይኮነስ ከም ኣቦይ ኮይኑ ከምዚ ዓይነት ደረጃ ንክበፅሕ ዘበለኒ ከመስግኖ ይፈቱ። ካብኡ ኩሎም ቤተሰበይ፣ እዛ ሳይክል ሓዳሽ ገዚአያ ዘለኹ ከዓ ኣኮይ ስለ ዝገዝኣለይ ከዓ በዛ ኣጋጣሚ እዚኣ ከመስግኖ ይፈቱ። በዚ ገዚእኻለይ ዘለኻ ልዑል ዓወት ኣምፅኤ ኣብ ሻምፒዮን ኣፍሪቃ ኣብ ካልእ ናይ ሃገር ተሳቲፈ ልዑል ኣበርክቶ ከብርለይ ዝደሊ። በዚ ኣጋጣሚ ንፌደሬሽን፣ ሃገራዊ ፌደሬሽን ከዓ በዚ ኣጋጣሚ ከመስግን ይፈቱ ማለት እዩ። የቐንየልና ሄርሜላ፣ ደጊምና ንሕና እውን ነዞም ከምዚ ዓይነት ዝገብሩ ዘለዉ ቤተሰብ ዘይተኣደነ ወፃኢታት ገይሮም ኣዕጢቖም ዝሰድኹም ዘለዉ ፃምኦም ፈዲኹሞም ኣለኹም። ቀጻሊ እውን ፃምኦም ከም ትፈድይዎም ንዖም እውን ንተቐዳደምቲ ኣብ ከምዚ ንምብጻሕ ብዝገብርዎ ዘለዉ ኣበርክቶ ኣዚና ኢና ነመስግኖም። ጸዓሩ፣ ንስኹም እንድሕር ደኣ ክንዲ ዓይነት ወፃኢት ገይሮም ኣስኒቖም ሰዲዶምኹም፣ እቲ ወላዲ ወይ እቲ ቤተሰብ፣ እቲ ኣዝማድ ካባኹም ዝጽበ ኸዓ ዓወት እዩ እሞ፣ ንሕና እውን ሰብ ሙሉእ ተስፋ ኢና ሽምክን ሽም ሃገርክን ከም ተጸውዒ፣ ንዕኦም እውን ከም ተሐጉስዮም። ስለዚ ኣብ ናይ ካልኣይ መድረኽ ብዓወት ክሳብ ንራኸብ ሰላም። ዕውቲ ናይ ጁኒየር ተቐዳደምቲ ደቂ ኣንስትዮ ተቐዳዳሚት ኣርሴማ ዓንደጽዮን ናይ ጋንታ ዓራግ ረኺብናያ ኣለና። ነቲ ውድድር ከመይ ከም ዝወዓለ መብርሂ ክትበና እያ። ፈለማ ኣርሴማ እንቋዕ ሓጎሰኪ። ቴንክ ዩ ሳንዲያጎ፣ ሓጎስ ሃብካ። ከመይ ነይሩ ውድድር እስከ ሎሚ? ናይ 90 ኪሎ ሜተር ከባቢ ጋሕቴላይ በፂሕኽን ኢኽን ተመሊስክን፣ ኣብ ሰዓት እውን 32 ኪሎ ሜተር ኢኽን ሃሪምክንኦ። ብሓፈሻ መወዳድርቲ ከመይ ረኺብክየን? እቲ ውድድር በፂሕኻ ምምላስ ከመይ ትገልፅዮ? ፀወታ ፅቡቕ ነይሩ። ደቂ ጋንታ የባላሽዋ ነይረን። ሰለስተ ሰባት ስለ ዝነበርና ኤሉ ባላሽያ ተሃስያ፣ ስኒት እውን ኣርባዕተ ግዜ ሳይክል ቀይራ። ኣብ ከምኡ ተሃሲና እምበር ተፃወትቲ ፅቡቕ ነይሩ። ፀወታ ወላ ፅቡቕ ነይሩ። ወላ ጋንታና ፅቡቕ ነይሩ። ኣሰልጠንትና፣ ችክሊስታና፣ ፍሬዘር እውን ፅቡቕ ነይሩ ኩሉ። እስከ እቲ ውድድር ኢንተርሚዲየት ኣብ ምኻድን ኣብ ምምፃእን ናይ ነጥቢ እውን ነይርዎ። እንታይ ዓይነት ስልቲ ኺ ሒዝካ ኣቲኺ? ንናይ ግዜ ዲኺ ወይ ንናይ ነጥቢ ድዩ? ከመይ ነይሩ እቲ ሓፈሻዊ ኣፀዋውታኽን? እቲ ዝወሃብ ዝረኸብክዮ ውፅኢት እውን ምስቲ ናይ ሎም መዓልቲ ዝረኸብክዮ ኣጣምራ ኣቢልክ እንታይ ትብልና? ፀወታ ደኣ ሰላም ውዒልካ እንዲ መጀመርታ ንኹሎም ስዕረ ኢልና ንኣቲና። ምስዚ ናይ ደቂ ጋንታይ ደባላሽኡ ነበራ ሳይክል ግን ኣብዚ ናይ መወዳእታ ኢና ቀንዲ ፀቒጥና ተፃዊትና። ፅቡቕ ነይሩ ናይ መወዳእታ ቀዳመይትን ራብዐይትን ኣቲና ማለት እዩ። ምስ ጓል ጋንታ ምስ ስኒት ፅቡቕ ነይሩ። ፅቡቕ። ብነጥቢ ምስ ተቐዳዳሚት ሮዚና ብርሃነ ብ12 ነጥቢ ብማዕረ ኢኽን ዘለኽን። ካልኣይ መድረኽ ኣብ ናይ ነጥቢ ከመይ ኺ ክትዋፅእዮ፣ ከምኡ እውን ኣብ ናይ ግዜ መራሒት ኢኺ ዘለኺ። ኣብ ናይ ግዜ እውን ብተመሳሳሊ ክልተ ካልኢት ርሒቓ ዘላ ሲዶን ሃብቶም ካባኽን ብተመሳሳሊ ከዓ ማዕረ ከዓ ሮዚና እያ ደላ። ስለዚ መፈላለዪ ኣብ ካልኣይ መድረኽ እዩ እሞ ኣብ ናይ ግዜ ድዩ ዘሎ ፀቒጥኪ ክትሰርሒ ዋላ ኣብ ናይ ነጥቢ ከመይ እዩ ዘሎ ሓሳብ? ፈጣሪ ሰላም ኣውዕለና፣ ንኹሉ ኢና ንሰርሓሉ። ሰላማ ጀሚሩ ከዓ ሰላም ኣወድአና ማለት እዩ። ደረጃ ጋንታ ከመይ ኢኹም? ብ1 ደቂቕን 41 ተፈሊኽን ኣለኽን። ደቡብን ትፅቢትን ድማ ብተመሳሳሊ ግዜ እየን ተመራሪሐን ዘለዋ። ኣብ ናይ ጋንታ ዘሎ ቅልስ ከመይ ኢና ክንፅበ? ናይ ጋንታ ፈጣሪ ሓግዘና። ፅባሕ ጎልጎል እዩ፣ ክትሃድም ኣይትኽእልን እያ። ዕድል ተረኺብና ግን ክንሃድም ኢና ንኸነማልሶ። ሰላም መዓልቲ ኣውዕለና። ተቐዳዳሚት ኣርሴማ ናይ ጋንታ ዓራግ፣ የቐንየልና ስለ ዝሃብክና ሓሳብ። በዚ ኣጋጣሚ ናይ ዮሃና መልእኽቲ በዚ ተዓዊትክዮ ዘለኺ ምኽንያት ስርሒት ፈንቅል መበል 36 ዓመት ኢና ነካይድ ዘለና። ዕድል ክንበኪ። ሕራይ መጀመርታ ንድንግል ማርያም ምስ ወዳ ማለት እዩ። ቀፂለ ንኩሎም ስድራ ቤተይ፣ ንኩሎም ኣሕዋተይ፣ ንጋንታይ እውን ኣሰልጣኒ ሳይሞን፣ ችክሊስታይ ፊሊሞን፣ ዋላ ንፍሬዘር እውን ኣብ ቢትኻ ከምኡ ነዞም ኩሎም ኣቦ ወንበራትና ሓላፊና እውን ባባ ኮስታ ማለት እዩ። ንኩሎም ቀፂለ ንኩሎም ድግፉኒ። ከምኡ እውን ካብ ማውንቴን ባይክ ኣትሒዙ ችክሊስታይ ነበረ ኩሉ ከም ዓቢ ሓውና ድምዕደናን ድመኽረናን ኤማ ማለት እዩ። ንኩሎም ናይ ዓሚ ሰልጠንተይ፣ ናይ ማውንቴን ባይክ ኣሰልጠንተይ ከዓ ኤማን ማትን፣ ንኩሎም ደገፍተይ ከዓ ቴንኪ ክብሎም ደሊ። ንዓኻ ከዓ እዚ ዕድል ዝሃብካኒ የቐንየለይ። የቐንየልና። ደጊምና ኣብ ካልኣይ መድረኽ ብዓወት ክንራኸብ ኢና። ክቡራት ተኸታተልትና፣ ካብዚ ቀጺልና እውን ኣሰልጣኒ ጋንታ ዓራግ ሳይሞን ተኽለኣብ ረኺብና ኣለና። ነቲ ውድድር ብሓፈሻ ምድላዋት ይኹን ኣብ ተቐዳደምቱ ዝነበረ ከመይ ከም ዝኸውን መብርሂ ክህበና እዩ። ፈለማ ሳይሞን፣ ዝሃብካና ዕድል ነመስግን። ብሓፈሻ እዛ ጸወታ ከመይ ከም ዝነበረት ኣስፍሕ ኣቢልካ ትገልጸልና። ሕራይ፣ መጀመርያ ነዚ ዕድል እዚ ምሃብኩም ከመስግነኩም እፈቱ። እቲ ዝነበረ ውድድር ሓያል ከም ዝኸውን ርዱእ እዩ ማለት እዩ። ምስቲ ዝነበረ ተዳሊናሉ ኢና ነቲ ውድድር ንኸውን ትሬንና ተሰሪሕና ኢና። ብሓፈሻ ግን ኣብቲ ዝነበረ እቲ ቴምቦ ናይቲ ውድድር እውን ንባዕሉ 32 ኣብ ሰዓት እሞ በቲ ውሑዳት ተቐዳደምቲ ተሸፊኑ እቲ ናይ 90 ኪሎ ሜተር ጽቡቕ እቲ ኣብኡ ዝነበረ ስፒድ ኣዝዩ ጽቡቕ ማለት እዩ። እቲ ናይ ጋንታ ዝነበረና ኸዓ እቲ ስልቲ ምናልባት በቲ ናይ ጋንታ እውን ከምኡ ቀዳማይ ከመይ ጌርካ ትወጽእ እዩ ነይሩ። ግን ኣጋጣሚ ዋሕዲ ተቐዳደምቲ ነይረናና፣ ካልኣይ ከዓ ብዙሕ ብልሽታት ስለ ዘጋጠመና ኤልያና ብዙሕ ብሽክለታ ከተበላሽወልና ስለ ዝወዓለት እተን ዝነበራ ክልተ ተቐዳደምቲ እየን ነይረናና። እተን ክልተ ተቐዳደምቲ ከዓ ቀዳመይትን ራብዐይትን ኣምፅኤን ማለት እዩ። እቲ 100 ሚእታዊት በቲ ጋንታ ክዕመም ዝተባህለ ጉዳይ ተዓሚሙ እዩ። እቲ ናይ ምብልሻ ወይ ናይ ኣክሲደንት ግን ማለት ምስ መዓልቲ ዝተኣሳሰር ስለ ዝኾነ ንመዓልቲ ኢኻ ትገድፎ። ብሓፈሻ ግን ጽቡቕ ጸወታ ነይሩ። ብዘይ ምውዳቕ፣ ብዘይ ዝኾነ ኣክሲደንት ምምጻእና ኸዓ ንኹሉ ማለት እዩ ጽቡቕ ነይሩ እቲ ውድድር ክብል እኽእል ማለት እዩ። ጽቡቕ ሳይሞን፣ ኣብ ዝሓለፈ ዓመት እቲ ብዝሒ ቁጽሪ ደቂ ኣንስትዮ ዋላ ሓንቲ ለውጢ የብሉን። 27 ኪሎ ሜተር ኣብ ሰዓት ስለ ዝረገጻ እውን ተሰሪዙ እዩ። ሎሚ ዓመት ግን ካብኡ ብዝበለጸ 32 ኪሎ ሜተር ኣብ ሰዓት እየን ዛዚመንኦ። እስከ እንታይ ፍልይነት ርኢኻሉ? እወ፣ ሕጂ ካብቲ ዝሓለፈ እቲ ብዝሒ ዘሰይ እንከሎ ግን እቲ መንፈስ ናይተን ተቐዳደምቲ እውን ከምቲ ዝድለ ምናልባት ንሕና ኣነ በቲ ናት ናይ ጋንታ እየ ክሪኦ እንተኾይነ ምናልባት ኣነ ነቲ ቴምቦ እውን ንኸነቀላጥፎ ንሰርሓሉ ነገራት ብዙሕ ነገር ነይሩ እዩ ማለት እዩ። ኩለን እተን ጋንታታት ከዓ ኣብ ጽቡቕ ማለት ሲ ዋላ እዚ ሕጂ ዝብለካ ዘለኹስ ኣብ ውሑዳት ሰባት ከሎ ግን ብልበን ነቲ ውድድር ተሃንጥየን ዝስሕብኦ ስለ ዝነበራ እቲ ክሳይ ክመጽእ ክኢሉ እምበር እቲ ብዝሒ ስለ ዝኾነ ኣይኮነን። ግን እቲ ዝነበረ ኩነታት ናብቲ ኩነተ ኣእምሮ ናይተን ተቐዳደምቲ እውን ቀይርናዮ። እቲ ውድድር እውን ክስረዝ ከም ዘይብሉ ኣብ ጽቡቕ ኪሎ ሜተር ሃሪመን ኣብ ሰዓት ክመጽእ ከም ዘለወን እውን ነጊርናዮ ኢና። ኣጋጣሚ ከዓ ምስቲ ናይ ኣምላኽ ነገር ካብ ዝኾነ ነገር ናጻ ኮይነን ከዓ እቲ ተረኺቡ ዘሎ ግዜ ከዓ ሃሪመንኦ ማለት እዩ። ጽቡቕ። እስከ ኣብ ካልኣይ መድረኽ ኣብ ናይ ጋንታ ብ1 ደቂቕ ልዕሊኡ ተፈሊኹም ኢኹም ዘለኹም። እቲ ቀንዲ ዕላማኹም ኣበይ ዘሎ ሕጂ? እቲ ናይ ውልቂ ድዩ ናይ ጋንታ? እዋ፣ ብሓፈሻ እቲ ናይ ጋንታ ናይ 1 ደቂቕን 45 ከባቢ ፍልልይ ኣለና። ማለት ዘይከኣል ነገር የለን እንድዩ፣ ግን ብሓፈሻ ኣብቲ ጸቒጥና ክንሰርሓሉ ዝግባኣና ግን ነቲ ሒዝናዮ ዘለና ናይ ኣርሴማ ብግዜን ብነጥብን ንዕኡ ከመይ ጌርካ ዓቂብካ ትወጽእ እዩ። ምኽንያቱ እቲ ናይ ጋንታ ፍላት ከም ምዃኑ መጠን ዝኾነ ክፍጠር ሓድሽ ኣክሲደንት ተዘይተረኺቡስ ዳርጋ ብሓንሳብ ዝውዳኣሉ ኩነታት ስለ ዘሎስ ዝያዳ ጸቒጥና ግን ኣብታ ናይ ነጥብን ናይ ግዜን ኢና ጸቒጥና ናይ ኣርሴማ ንሰርሓሉ ማለት እዩ። ምእንቲ ርእሱ እውን ራሄል እውን ኣላትና፣ ራብዐይቲ ኣትያ ደላ፣ ንዓ እውን ኣብ ፖድዮም ከመይ ጌርካ ክልቲኦ ተቐዳደምትኻ ተደይብ እዩ እቲ ናትና ዕላማ። ሓፈሻ ግን ብሩኽ መዓልቲ ግበረልና ማለት እዩ። ጽቡቕ ሳይሞን፣ ሓፈሻዊ ብምኽንያት ስርሒት ፈንቅል መበል 36 ዓመት ውድድር ነካይድ ኣለና። ብዛዕባ እዚ ውድድርን ካልእ ሓፈሻውን መልእኽቲ ኣለካ፣ ዕድል ክንበካ። እዋ፣ ሓፈሻዊ እዚ ናይ ፈንቅል ማለት እዩ ዓቢ ካብቲ ንምክሓሉ ዓቢ በዓል ናይ ሃገርና ሓደ እዩ። ንኩሉ ህዝቢ ኤርትራ ከዓ በዚ ዝተረኽበ ርው ናጽነት ከዓ የውሃና ክብሎ ደሊ ማለት እዩ። ንኩሉ ህዝቢ ኤርትራ ውሽጥን ወጻእን ደሎ ብሓፈሻ ንጋንታና ጋንታ ዓራግ ከዓ ኩሉ ነገር ነተን ጋንታታት ነተን ተቐዳደምቲ ዘድሊ ነገር ኩሉ ነገር ገይሮም ኩሉ ቀረባትና ቀሪቦም ኣብዚ ንክንሳተፍ ኩሉ ነገር ዝገበሩ ከመስግኖም ፈቱ። ባባ ኮስታ ኩሎም ኣባላት ኮሚቴ ናይታ ጋንታ ማለት እዩ። ብሓፈሻ እቲ ፌደሬሽን ኩሉ ማለት እዩ። ኩሉ እቲ ኣብዚ ዝተሳተፈ ነዚ ክውን ንምግባር ነዚ በዓል እዚ ንምድማቕ ዝተገበረ ነገር ንኩሉ ሰብ ከመስግኖ ፈቱ። ቴንክ ዩ ሳይሞን፣ ኣሰልጣኒ ጋንታ ዓራግ። ብዝበለጸ ኣብ ናይ ካልኣይ መድረኽ ካብዚ ንላዕሊ ብዓወት ክንራኸብ ተስፋ ይገብር። ዝኸበርኩም ተኸታተልቲ ሲነማ ሰመረ፣ ምስ ተዓዋቲት ኣርሴማ ዓንደጽዮን ናይ ጋንታ ዓራግ፣ ከምኡውን ምስ ኣሰልጣኒ ሳይሞን ተኽለኣብ ዕላል ክነካይድ ጸኒሕና። ካብዚ ቀጺልና እውን ምስ ዕዉታት ናይ ደቂ ተባዕትዮ ምስ ተዛዘመ ውድድር ዕላል ክነካይድ ኢና። ሰናይ ምክትታል። ተዛዚሙ እዚ ውድድር። ምስ ኣሰልጣኒ ዮሴፍ ተኽላይ ከምኡውን ንፍታሌም ቅዱስ ነካይዶ ዕላል ድማ ደጊምኩም ክትከታተሉ ሰብ ምሉእ ተስፋ ኢና። ሕራይ መጀመርያ ኣሰልጣኒ ጋንታ ደንደን ዮሴፍ ተኽላይ ከመይ ጸኒሑ ውድድር? ሕራይ የቐኔለይ ሳንዲያጎ፣ ውድድር ብጣዕሚ ጽቡቕ እዩ ጸኒሑ። እቲ ውድድር እውን ግድነት ቁሩብ ከምዚ ናይ ደበና ሓውሲ ስለ ዝነበሮ ምስቲ ደሓን እዩ፣ ካብቲ ሙቐቱ ደሓን እዩ ነይሩ። እቲ ጸወታ ከዓኒ ጽቡቕ፣ ብጣዕሚ ብጽቡቕ ጀሚርናዮ ኣለና ማለት እዩ። ጽቡቕ፣ ከመይ ዓይነት ስልቲ ሒዝኩም ኢኹም ኣቲኹም? ሎሚ ተቐዳደምትኹም ቀዳማይን ካልኣይን ኮይኖም ብምዕዋት ዓብለልቲ ኮይኖም እዮም ዘለዉ። ብጋንታ እውን ንኻልኣይትን ሳልሰይትን ናይ 54 ካልኢት ኣንጺፍኩምሎም ኣለኹም፣ ንጋንታ ጎዳይፍን ጋንታ ናትናን። እስከ ብሓፈሻ ኣብዚ ካልኣይ መድረኽ ከ እንታይ ኢና ክንጽበ? ሕራይ፣ እቲ ውድድር 135 ኪሎ ሜትር ዝሽፍን እዩ ነይሩ። ካብ ውሽጢ ባጽዕ ናብ ከተማ ጊንዳዕ ተጠዊኻ ድምለስ እዩ። እቲ ንሕና ሒዝናዮ ዝኣተና ፕላን ነቶም ክላይምፐራት ኣብቲ ክላይምፐር፣ ኣብቲ ናይ ዓቐብ ክፍትኑ፣ ነቶም ናይ ጎላጉል ወይ ከዓ ናይ ሽኳታ ጸወታ ከዓኒ ኣብቲ ቦላታ፣ እቲ ቦላታ ተኣኪባ ተመጽያ፣ እቲ ፕላንና ሒዝናዮ ዝኣተና ናይ ብሓቂ ዕዉት ኮይኑ፣ እሱ ከዓ ልክዕ ካብ ጊንዳዕ ንፍታሌም ቅዱስ ናይ ብሓቂ እታ ዝተባህሎ ስለ ዝገበረ፣ ካብኣ ሞሊቑ፣ ካብኣ ምስ ሞለቖ ከዓኒ እተን ካልእ በዓል ዩኤል፣ በዓል ናይ ሰምበል ተጻዋታይ ስዒቦሞ፣ ከምኡ ግሩፖ እንዳተኣከባ ልክዕ ምርብራብ እዩ ነይሩ። ናትና ክልተ ስለ ዝነበሩ ንዓና ስለ ዘዋጸና ከዓኒ ዝያዳ ነቲ ምስሓብ ናባና ዝባንና ወሪዱ፣ እሱ ከዓኒ ኣብ መወዳእታ ከዓ ልክዕ እቲ ዝረኣኻዮ፣ እቲ ሒዞሞ ዝነበሩ ምርብራባት ካብ መወዳእታ ስጋዕ መወዳእታ እሶም ኣብፂሖሞ። ንፍታሌም ከዓኒ ልክዕ እታ ኣብቲ ናይ ኣብ መወዳእታ ቦላታ ዝነበረ እሱ ክዕወተላ ክኢሉ፣ ካልኣይ ዩኤል ሚካኤል ናትና ተዓዊቱ። ታሽዓይ እውን ኖቤት፣ ኣብታ ካልኣይቲ ጉርቦ፣ ሳልሰይቲ ጉርቦ ዝነበረ ኖቤድ ኤፍሬም እሱ እውን ናይ ታሽዓይ ተዓዊቱ። ጽቡቕ፣ ብሓፈሻ ኣብ ናይ ነጥብን ኣብ ናይ ኢንተርሚድየት ዝካየድ ዝነበረ እውን ትዕወቱ ነይርኩም ኢኹም። እስከ ብዛዕባ እዚ ኸ ከመይ ነይሩ? ኣብ ተቐዳደምትኹም ምስቲ ሓደሽቲ ምዃኖም ከ እቲ ቦታ ከመይ የጽንዕዎ ነይሮም? ብኸመይ ከ ትረዳድኡ ነይርኩም? እወ፣ እቲ ብዛዕባ ኣብቲ ኣብ መንጎ ዝነበረ ኢንተርሚድየት እሱ ብዮናታንን ብኢዮቤድ ኤፍሬምን ኢና ኣቲና። ላስት ማን እሱ እቲ ዮናታን ቴድሮስ እዩ ነይሩ። እንዳኸድና ኣብ ጋሕቴላይ ዝነበረት ቀዳመይቲ ቦላታ ልክዕ እሱን እሰይ ኪዳነን ቀዳማይን ካልኣይን ተዓዊቶምላ ኣብ ምኻድ ማለት እዩ። ኣብ ምምላስ ቁሩብ ናይ ማይ ካፋ ወይ ከዓ ናይ ማይ ኪፍኪፍታ ስለ ዝነበረ እንዳወረዱ ከሎ ዮናታን ቴድሮስ ብመውደቕቲ ከሲርናዮ ኣብኣ ማለት እዩ። ምስ ተመለስና እታ ካልኣይቲ ኢንተርሚድየት ዝነበረት ወላ እሱ እውን ናትና እዩ ተዓዊትላ፣ ኢዮቤድ ኤፍሬም ቀዳማይ ወፂኡ። እተን ዝነበራ እተን ፖይንት ፖይንት ዝነበራ ናይ ብሓቂ ብጋንታና ተዓብሊለን ወፂአን። ኣብ መወዳእታ እውን ዝነበረ ናይ ቀዳማይ ካልኣይን ሒዝና ምውፃእና ናይ ብሓቂ ዘሐጉስ እዩ። እንቋዕ ሓጎሰና ንኣፍቀርቲ ቅድድም ብሽክለታን ብኸምኡ ከዓ ንኣፍቀርቲ ደንደን፣ ከምኡ እውን ንሓለፍትና ንኩሎም ነቶም ኣፍቀርቲ ናይ ብሓቂ ጽቡቕ ነይሩ ጸወታ ክብል እደሊ። እስከ ጽቡቕ፣ ከምኡ እውን ሓንቲ ተቐዳዳሚት ናይ ደቂ ኣንስትዮ ኣሳቲፍኩም ኢኹም፣ ሮዚና ብርሃነ። ብመንገዳ እውን ጽቡቕ ዝኾነ ዓወት ኢኹም ሎሚ ኣመዝጊብኩም። ብዛዕባ ሮዚና ከ እንታይ ኣለካ? ሮዚና ናይ ብሓቂ በይና ኢና ኣሳቲፍናያ፣ እሳ ጥራይ ጁኒየር ስለ ዘላትና፣ እተን ካልእ ዩዝ እየን ንኣሽቱ፣ እተን ዳዓብያ ከዓ እሱ ስለ ዘይፍቀደን እዚኣ ናይ ጁኒየር በይና ተሳቲፋ። ከምዚ ኢላ ናይ ካልኣይቲ ሒዛ ምውፃእ እሞ ከዓኒ እቲ ኣብ መንጎ ዝነበረት ናይ ሳልሰይቲ ናይ እንዳምፀት እያ መፅያ እቲ ነጥቢ። ኣብ መወዳእታ ምስ ኣርሴማ ናይ ብሓቂ ብሓደ ግዜ ደረጃ ክፈላለያ ስለ ዘለዎን እዛ ናይ ዓራግ ቅድሚኣ ወፂኣ፣ ሮዚና ብርሃነ እውን ናይ ቀዳመይቲ ብሓንሳእ እየን ዘለዋ እቲ ግዜአን። ጽባሕ ናይ ብሓቂ ዓቢ ስራሕ ንጽበ ኣለና ንዓና ማለት እዩ። እሳ እታ ቆልዓ ናይ ብሓቂ ንፍዕቲ ዝተባህለቶ ዝገበረት ስለ ዝኾነት ናይ ብሓቂ ኮንግራ እየ ዝብላ ነታ ቆልዓ እንተተባህለቶ ስለ ዝፈጸመቶ ማለት እዩ። ጽቡቕ እሞ ኣሰልጣኒ ዮሴፍ ተኽላይ ስለቲ ዝሃብካና ሓበሬታ ኣዚና ነመስግን። ትብሎ እንተ ደኣ ኣለካ ብሓፈሻ ኣብ ናይ ጋንታ ኸውን ከምኡ እውን ኣብ ናይ ግዜ ኣብ ናይ ነጥቢ ብክልቲኡ ጾታ ንተዓዘብቲ መብርሂ ክትቦም እሞ ንፈላለ። እወ፣ ናይ ጋንታ ብ53 ነተን ካልኣይትን ሳልሰይትን ዘለዋ ኢና ንምሕድገን ዘለና። እሱ ከዓኒ ጽባሕ ቁሩብ ስራሕ ክህልወና እዩ። እቲ ስራሕ ከዓ እንታይ እዩ? እቲ ናይ ፖይንት እውን ኣብቲ ናይ ፖይንት እውን ናይ ካልኣይ ኣለና ናትና እዩ ዘሎ ኢኤል ሚካኤል። ከመይ ጌርና ንዕኡ ንውስኸሉ ክንሓስብ ኢና። እቲ ናይ ጋንታ ኸዓ ከመይ ጌርና ዓቂብናዮ፣ እቲ ብጫ ከመይ ጌርና ዓቂብናዮ ንወፅእ፣ እዚ ናይ ኩላና ዕማም እዩ። ኣብ ናይ ደቂ ኣንስትዮ እውን ልክዕ እታ ሮዚና ሒዛታ ዘላ ከመይ ጌራ ናብቲ ናይ ቀዳመይቲ ትግምጠል፣ እሱ እዩ ሓሳብና። ናይ ብሓቂ ብሩኽ መዓልቲ ግበረልና። ናይ ብሓቂ ሳንዲያጎ፣ ንኹሉ እዚ ነዚ ክፍጸም እዚ ዝተገብረ ንኹሉ እዚ እዞም ናይ ብሓቂ ናይ ከተማ ባጽዕ ኩሎም ሓለፍቲን ከየመስገንኩም ክሓልፍ ኣይደልን። ንሃገራዊ ፌደሬሽን ከኣኒ ናይ ብሓቂ ኣብ ዓመት ዓመት እዚ ዝገብሮ ዘሎ ናይ ጁኒየር ውድድር ነዚ ካብቲ ዘለዎ ከማን ናይ ብሓቂ ከዕብዮ እየ ዝደሊ። እዚ ቴንኪዩ እየ ዝብል። የቐንየልና። ኮንግራ፣ እንቋዕ ሓጎሰና ንዓና ንዓኻትኩም። የቐንየልና። ደጊምና ኣሰልጣኒ ዮሴፍ ተኽላይ ናይ ጋንታ ደንደን፣ ካብዚ ንላዕሊ ብዓወት ክንራኸብ ኢና። ንተዓዘብትና እውን እኹል ሓበሬታ ብምሃብካ ብሽም ኩሎም የመስግነካ። ተኸታተልትና፣ ከምዚ ንገልጸልኩም ዝጸናሕና ዕዉት ቀዳማይ መድረኽ ጁኒየር 2026 ናይ ማሳዋ ኣብ መስመር ባጽዕ ጊንዳዕ ናይ 135 ኪሎ ሜትር በጺሕካ ምምላስ ዝተኻየደ ንፍታሌም ቅዱስ እዩ። ከምዚ ደጋጊምና ክንገልጾ ዝጸናሕና ተዓዊትሉ ዘሎ ንፍታሌም ቅዱስ ንእሽተይ ሓዉ ንኦሎምፒካዊ ተቐዳማይ መርሃዊ ቅዱስ እዩ። ከመይ ከም ዝነበረ ነዚ ውድድር ድማ ክገልጸልና እዩ። ፈለማ ንፍታሌም፣ እንቋዕ ሓጎሰካ። እዋ፣ ሓጎስ ኩላትና። ከመይ እስከ ንፍታሌም፣ ሓደ ካብቶም ንፈለማ ግዜ ነዚ ውድድር ዝተሳተፍካ ኢኻ እሞ፣ ነዚ ቀዳማይ መድረኽ እውን ተዓዊትካሉ ኣለኻ። ክትድይብ ከለኻ ዝበዝሐ ዓቐበት ነይሩ፣ ኣብ ምውራድ እውን ሓያል ቁልቁለት እዩ ነይርዎ። እታ ውድድር ከመይ በጺሕካ ምምጻእ ክትገልጻ ትኽእል? እዎ፣ ጸወታ ጽቡቕ እዩ ነይሩ። ዋላ እቲ ክሊማ ገለ ደሓን እዩ፣ ብዙሕ ሙቐት ኣይነበረናን። እዎ፣ ጽቡቕ ንኸይድ ነርና፣ ተጠርኒፍና ኢና ኸይና። ቁሩብ ንምኻድ ኣብቲ ዓቐብ ፋሕፋሕ ኢልና ነርና፣ ተጠርኒፍና። ዳሕራይ፣ እዎ፣ ንምምላስ ቁሩብ ስካቶ ገይረ ነይረ። ቁሩብ ማይ ስለ ዝነበረ ኣብቲ ቁልቁል ቁሩብ ዝሒለ ነይረ፣ ኣርኪቦምኒ። ዳሕራይ ኣብ ታሕቲ ንኸይድ ነርና፣ ስካቶ ብዙሕ ንገብር ነርና። ሓደ ቅድሜና ከይዱ ሰሊጥዎ። ዳሕራይ ከኣ በይነይ ከይደ፣ ዳርጋ ቁሩብ ኪሎ ሜተር ምስ ከድኩ ክልተ መጺኦምኒ። ምስኦም ኮይና ነቲ ቅድሜና ነበረ ኣርኪብናዮ። ኩላትና ኮይና ተሓጋጊዝና ከኣ ናብታ ኔላስት በጺሕና። ኣብ መወዳእቱ ተኣኪብና ቮላታ ጌርና ካብኦም ቀዳማይ ኣትየ። ኣብታ ዘካየድኩማ ቅጽበታዊ ውድድር ገለ ጉጅለ ውሕድ ዝበልኩም ኢኹም መጺኹም። ነዛ ጉጅለ ኣበይ እያ ተጻርያ? ከመይ እያ ነይራ? ንሰማዕትና መብርሂ ክትቦም። ምኽንያቱ ብኣካል ዘይተኸታተልዎ ብማዕከነት ዜና እዮም ዝከታተልዎ ዘለዉ እሞ፣ እስከ ኣበይ ኣበይ ኢኹም ተኣኻኺብኩም? እወ፣ ዳርጋ ነዊሕ ጋጊና ጌርናሎም መጺና። ቁሩብ ባጽዕ ምስ ኣተና ዳርጋ ክንጠማመት ጀሚርና። ዳሕራይ በቃ ሽዓ ቁሩብ እታ ግዜ ከይዳትና። ዳሕራይ ብድሕሬና ክልተ ደሃደሙ መጺኦምና። ስጋብ ንጠማመት ቮላታ ክሳብ ንሪኣ ቁሩብ ዝሒልና ነርና። ኣብኣ ቁሩብ ኣርኪቦምና እምበር ጽቡቕቲ ጋጋ እያ ነይራ። ጽቡቕ፣ እስከ ኣብ ጸወታ ክመልሰካ ንፍታሌም፣ ኣብ ምኻድ ኣብ መበል 45 ኪሎ ሜትር ኣብ ዝተኻየደት ኣብ ጋሕቴላይ ክልተ ደቂ ጋንታኹም ኢኹም ተመራሪሖም ኣትዮም፣ ዮናታን ቴድሮስ ከምኡውን እሰይ ኪዳነ። እስከ ከመይ ነይሩ ተራ ናይ ጋንታ ደንደን ሎሚ ኣብ ዳርጋ ናይ ቀዳማይ መድረኽ ኣብ ኩሉ ኢንተርሚድየት ይኹን ኣብ መወዳእታ ዓብላሊ ዝኾነ ዓወት ኢኹም ኣመዝጊብኩም ዘለኹም? እወ፣ ዳርጋ በሰልጣንና ዝተዋሃበና እኮ ኣነን ካልኣይን እሰይን ስካቶ ንኽንከይድ፣ እቲኦም ከኣ ብዝወዓልዎ ቮላታ ንኽገብሩ እዩ ነይሩ እቲ ፕላን። ብኸምኡ ኣብተን ናይ ኢንተርሚድየት ቮላታ ኣይገበርኩን። እሶም ጽቡቕ ከይዶም ኣምጺኦም ሪዛልት፣ ዳሕራይ ንሕና ንኽንከይድ ተነጊርና፣ ጽቡቕ ንፈታትን ነርና፣ ዳሕራይ ሰሊጣትን። ጽቡቕ ንፍታሌም፣ ኣብ ናይ ነጥቢ ብ11 ነጥቢ፣ ወዲ ጋንታኻ ዩኤል ሚኪኤል እውን ብ9 ነጥቢ እዩ ዝመርሕ ዘሎ ካልኣይ ኮይኑ። እስከ ብዛዕባ እዚ ኩሉ ምስቲ ናይ ግዜ ዘለኩም ካልኣይ መድረኽ ከመይ ኢኹም ከተወሃህድዎ? ምኽንያቱ ኣብ ኩሉ ደቂ ጋንታ ኢኹም፣ ብናይ ግዜ እውን ከምኡ፣ እሱ እውን ምሳኻ ተመራሪሑ ዝርከብ ዘሎ። ክትማቐልዎ ዲኹም ወይ ካልኦት ከመይ ኢኹም ክትገብሩ እስከ? እወ፣ ደሓን እዩ። ከምቲ ዝመደብናዮ ክልቴና ሃዲምና ጽቡቕ ኣምጺና ክልቴና ቮላታ ንሰንበት ከኣ እወ ጽቡቕ ክንከይድ ኢና። ዳርጋ ክልቴና ዘይኮነስ ኩላትና ንኽንኣቱ እዩ ሪዛልት ሓቢርና ዘሎ። ንኹሉ ነቲ ናይ ጋንታ ዋላ ንናይ ውልቅና ኣገዳሲ ስለ ዝኾነ ጽቡቕ ክንተሓጋገዝ ኢና። ዳሕራይ ኣብ ላስታ ኸኣ ኣለዉና ንፉዓት ቮላቲስታ ክንሕግዞም ኢና ንዖም። ጽቡቕ፣ እስከ ዓበይቲ ጋንታታት ናይ ዞባ ማእከል ኣብዚ ሓድሽ ካላንደር ከም ምዃኑ፣ ከምኡ እውን ናይ ቀዳማይ ወርሒ ናይዚ ምስግጋር ናይ ተጻወትቲ ስለ ዘሎ፣ ክሳብ ሕጂ ኣብ ምድላዳል እየን ዝርከባ ዘለዋ። እሞ ተስግአኩም ጋንታ መን ኣላ? ምኽንያቱ ካብተን ዓበይቲ ጋንታታት ንብለን ርሕቕ ኢለን እየን ዘለዋ ኣብ ናይ ጋንታ ውጽኢት ካባኹም። ጋንታ ጎዳይፍን ጋንታ ናትናን ግን ብ54 ካልኢት ተፈልየን ኣለዋ። እግሪ እግርኹም ሕጂ ካብዘን ዓበይቲ ጋንታታት ንብለን ዘለና ግን ጋንታ ሰምበል እያ ብ2 ደቂቕን 22 ካልኢትን ዘላ። እሞ ዘስግኣኩም ጋንታታት ኣላ ድያ ኣብዚ? ምኽንያቱ ኣብ ምስግጋር ለውጢ እየን ዘለዋ ዓበይቲ ጋንታታት፣ ገና መተሃላለኽቲ ኣይረኣናን ኣለና። ኦ፣ ደሓን እዩ። ዳርጋ ምስግጋር ስለ ዘለዋ ደሓን እየን። እተን ቁሩብ ንምምሕዳራት ገለ ቁሩብ ብርትዕ ኢለን ኣለዋ፣ ጽቡቕ ይኸዳ ኣለዋ። ደሓን እዩ፣ ክንፍትን ኢና። ሰንካ ንኸመሓይሾ ብዙሕ ክጽዕሩ እዮም፣ ቁሩብ ከበርትዕዋ እዮም ጽባሕ። ደሓን ኢና፣ ክንፍትን ኢና ዓቕምና። እሞ ነዛ ቀዳማይ መድረኽ ተዓዊትካላ ኣለኻ፣ ካልኣይ መድረኽ እውን ክንጽበ ኢና። ከምዚ ትብሎ ዘለኻ፣ ስፖርት ኩሉ ግዜ ዘውዓለ ከውዕለካ፣ ብጀካ እቲ ዓቕምን ብቕዓትን ኣብ ቦትኡ እንከሎ፣ ብዙሕ ዕንቅፋት እውን የጋጥም እዩ። ካብ ዝኾነ ይኹን ዕንቅፋት ብሰላም ወጺኻ ድማ ኣብ ዝለዓለ ዓወት ክትበጽሕ ምንዮትና እዩ። እሞ በዚ ኣጋጣሚ መበል 36 ጽምብል በዓል ንፈንቅል እውን ኢና ነካይድ ዘለና። እሞ ከምኡ እውን ተዓዋቲ ቀዳማይ መድረኽ ኢኻ፣ ኣጠቓሊልካ ናይ ዮሃና ዕድል ክንበካ። እወ፣ እዚ ጸወታ እኮ በታ ሃገራዊ ፌደሬሽን ንዓና ኣገዳሲ ጸወታ እንድዩ። ንዕኡ ብምስዓረይ ኣዝየ ተሓጒሰ። ከምዚ ነዚ ንምምጻእካ ዝሓገዙኒ ኸኣ ገዛና ፋሚሊ፣ ከምኡ መርሃዊ ብራዘር ጽቡቕ እየ ተዳልየ፣ ምስኡ ዳርጋ ንኣዋርሕ እየ ክሰርሕ ቀንየ። ጽቡቕ ኣዳልዩ ሰዲድኒ። ከምኡ ጋንታና ኸኣ ዓቢ ዝኾነ ናይ ባጀት ክሳይ ገይሮምልና፣ ኣባና ጽቡቕ ተስፋ ገይሮም ነይሮም። ኩሎም በዓል ጆሲ፣ እቶም ፋይናንስ ገለ ንኩሎም ከመስግኖም ደሊ። ጽቡቕ እዮም ክከናኸኑና ቀንዮም፣ ጽቡቕ ሓጊዞምና እዮም። ንኩሎም ንዕኦም ገዛና ንኩላትና ሳነ እውን ንዓኻ በቃ እሶም እዮም ገዛና። በዓል ብራዘር ሚኪ ገለ ኣብ ደገ ዘለዉ እሶም ከኣ ጽቡቕ ይሕግዙኒ እዮም፣ ደገፍ ይገብሩለይ እዮም ንዕኦም ከኣ። የቐንየልና እሞ ንፍታሌም፣ ንሕና እውን ኣብ ካልኣይ መድረኽ ካብዚ ንላዕሊ ብዓወት ክንራኸብ ሰብ ምሉእ ተስፋ ኢና። ንሕጂ ብዝኸኣኽለና እዩ። ዝኸበርኩም ተኸታተልቲ ሲነማ ሰመረ፣ ቀዳማይ መድረኽ ውድድር ጁንየር ደቂ ተባዕትዮ ናይ 26 ከምዚ ዝተኸታተልኩሞ እዩ ዝመስል ነይሩ። ኣብ ካልኣይ መድረኽ እውን ብተመሳሳሊ ምስ ዕዉታት ተቐዳደምትን ኣሰልጠንትን ብኸምዚ ኣገባብ ክንመጸኩም ኢና። ንሕጂ ኣብዚ ክንፋነወኩም ኢና። እዚ መደብ ኣብ ኩሉ ንክበጽሕ ድማ ሼር፣ ላይክ ብምግባር ኣባጽሕዎ ኢኹም። ዘለኩም ሃናጺ ርእይቶ ድማ ኣብ ናይ ኮመንት ሴክሽን ጸሓፉልና።